ኢትዮጵያ ምስ መብዛሕትአን ሃገራት እትዞባ ኣብ ቅዋም ሓበራዊ ተረባሕነት መሰረት ዝገበረ ሰናይ ጉርብትናን ርክብን ከም ዘለዋ ሚኒስትር ጉዳያት ወጻኢ ዶክተር ጌዲዮን ጢሞቴዎስ ገሊጾም። ሓያላት ሃገራት ብሄራዊ ረብሓን ንምሕላው ኣብ ዝነሓንሓሉ ዞባ ምብራቕ ኣፍሪካ ብሄራዊ ረብሓ ኢትዮጵያ ዝሕልው ዕውታት ስራሕቲ ዲፕሎማሲ እናተሳለጡ ከም ዝኾኑ ኣብራህሪሆም። ርክብ ጎረቤት ሃገራት እውን ብሓይሊ ኤሌክትሪክ፣ ባቡር፣ መገድን ካልኦት መሰረተ ልምዓታትን ናይ ምትስሳር ስራሕ ተጠናኺሩ ከም ዝቕጽል አረጋጊጾም። ኣብ ፐብሊክ ዲጂታል ዲፕሎማሲ እውን ርክብ ህዝብን ህዝቢ ብምጥንኻር ረብሓን ክብርን ዜጋታት ዘረጋግጹ ስራሕቲ እናተሳለጡ ከም ዝርከቡ ገሊጾም። ከጎረቤቶቻችን ጋር ያለን ግንኙነት ምስ ጎረባብትና ዘለና ርክብ ምስ መብዛሕትኦም ጽቡቕ ዝበሃል ርክብ እዩ ምባል ይደሊ። እዚ ብመሰረት ልምዓት ንምትእሳር ንምጥንኻር ዝተጀመሩ ስራሕቲ ክቕጽሉ እዮም። ብፍላይ ኣብ ኤሌክትሪክ፣ መንገዲ፣ ባቡር ዝግበሩ ምትእሳራት ብዘላቕነት ዞባዊ ምትእሳር ስር ንክሰድድ ንምግባር ናይ ሓባር ተረባሕነት ክብ ንምባል ዝሕግዙ ስለ ዝኾኑ ዝተጀመሩ ጻዕርታት እንቕጽለሉ ይኸውን። ጥረቶችን የምንቀጥልባቸው ይሆናሉ። ሕቶዋንነት ኣፍ ደገ ባሕሪ ኢትዮጵያ ከመይ ይፍጸም ናብ ዝብል ዓለም ለኸ ተቐባልነት ዘለዎ ዓውድ ዲፕሎማሲ ምስግጋር ከም ዝተኽኣለ እውን ሓቢሮም። ቤት ምክሪ ወከልቲ ህዝቢ ትማሊ ኣብ ዝሳለጦ መበል ሻድሻይ ስሩዕ ኣኼብኡ ሚኒስትር ጉዳያት ወጻኢ ዶክተር ጌዲዮን ጢሞቴዎስ ካብ ኣባላት እቲ ቤት ምክሪ ንዝቐረበሎም ሕቶታት መልስን መብራህርህን ሂቦም። ኣብ ዝሃብዎ መብራህርህ እውን ኢትዮጵያ ካብ ዝኾነ እዋን ብዝበለጸ ዓለም ለኸ ተሰማዕነት ዓወታት ዲፕሎማሲ እናመዝገበት እያ ኢሎም። ኢትዮጵያ ከቀይ ባህር ጋር ያላት ግንኙነት ያላት ትስስር ኢትዮጵያ ምስ ቀይሕ ባሕሪ ዘለዋ ርክብን ምትእስሳርን ስትራቴጂካዊ ዝኾነ ናይ ነዊሕ እዋን ረብሓና ተሓሳብ ዝገበረ ከም ዝኾነ ኣጽንዖት ክህበሉ ይደሊ። ክቡር ቀዳማይ ሚኒስትር ሓዊሱ ዘይቋረጽ ጻዕሪ እናገበሩ ቅዋም ኢትዮጵያ እንታይ እዩ፣ ድሌት ኢትዮጵያ እንታይ እዩ ዝብል ዓለም ንክርድኦ ንምግባር ክኢልና ኢና። ድሌትናን ዓወትናን እንታይ እዩ ዝብል ጥራሕ ዘይኾነስ ሕቶና ግቡእ ከም ዝኾነም ፍትሓዊ ከም ዝኾነን ንብዙሓት ምግንዛብ ክኢልና ኢና። እዚ ፍትሓውን ግቡእን ዝኾነ ሕቶ ከመይ ጋህዲ ክኸውን ኣለዎ ኣብ ዝብል ምዕራፍ ንምስጋር ክኢልና ኢና። ወደ እንዴት ወደሚለው ምዕራፍ ለመሸጋገር ችለና። ሕቶዋንነት ኣፍ ደገ ባሕሪ ኢትዮጵያ ስትራቴጂካዊ ትልሚ ነዊሕ ዓመታት ብሄራዊ ረብሓ ሃገርን ወለዶን ብዘጋናዘበ መልክዑ ምላሽ ዝረኽበሉ ስራሕ ዲፕሎማሲ እናተሳለጠ ይጉን ኢሎም። ኣጀንዳ ሕቶዋንነት ኣፍ ደገ ባሕሪ ኢትዮጵያ ንዓለም ለኸ ማሕበረሰብ ምርዳእ ዘኽእሉ ዕውታት ስራሕቲ ዲፕሎማሲ ከም ዝተሰርሑ እውን ገሊጾም። ስለዝኾነ ድማ ሕቶዋንነት ኣፍ ደገ ባሕሪ ኢትዮጵያ ከመይ ይፍጸም ናብ ዝብል ዓለም ለኸ ተቐባልነት ዘለዎ ዓወት ዲፕሎማሲ ምስግጋር ከም ዝተኽኣለ ኣገንዚቦም። እዚ ኣብ ግምት ብምእታው እውን ካብ ውሽጢ ሃገር ክሳብ መላእ ዓለም ዘለው ዜጋታት ኣብ ጉዳይ ብሄራዊ ረብሓ ሃገሮም ብምትሕብባር ክሰርሑ ከም ዝግባእ መልእኽቲ ኣመሓላሊፎም። ይሄ የትውልድ ጥያቄ ነው። ሃገራዊ የሆነ ስትራቴጂያዊ ግብ ነው። እዚ ሕቶ ትውልድ እዩ። ሃገራውን ስትራቴጂካውን ዓወት እዩ እንተይልና እዚ ጉዳይ ናይ መንግስቲ ጉዳይ ጥራሕ ኣይኮነን ማለት እዩ። እዚ ጉዳይ ናይ ሓደ ፓርቲ ጉዳይ ጥራሕ ማለት ኣይኮነን ማለት እዩ። መስመር ፓርቲ ዘሳገር ብውሽጢ ዘለው ፍልልያት ፖለቲካ ዝሓልፍ ዘሳግር ጉዳይ እዩ። ብምዃኑ ድማ ኣብ ከምዚ ዝበለ ጉዳይ ናይ ውሽጢ ፍልልያት ፖለቲካ ናይ ቅዋም ፍልሊ ከም ዘሎ ኮይኑ ኣብ ከምዚ ዝበለ ጉዳይ ግና ብሓባር ጠጠው ምባል ትጽቢት ይግበር። በጋራ መቆም ይጠበቅብናል።